ሰላም ተኸታተልተይ ከመይ ቀኒኽን ሎማዓንቲ ከዓ ከምዛ ትሪኣ ዘለኽን ከመይ ጌርና ኣብ ገዛና ቋንጣ ነዳሉ ክርኤክን እየ ተኸታተላኒ ኢኽን። እዘን ኣብዛ ስእሊ ዝርኤክን ዘለኹ ቅመማት ከድልያኽን እየን መጀመርታ ንዕአን ከዳልወን ኣለክን ብድሕሪኡ ናብ ቋንጣኽን ዘልዚልክን ብድሕሪኡ እዘን ቅመም ትገብረን ማለት ከምዚ ኣነ ዝገብራ ገርክን ተጠቀማ ኢኽን ብጣዕሚ ፅቡቕ እዩ። ኣብ ግዜ ሓጋይ ማለት ብግዜ ዞመር ኢኻ ክትጥቀም ትኽእል። እዛ ኣነ ተጠቂመላ ዘለኹ ናይ ፎርኖ ምሻሎ ሓፂን ኣብኡ ዝፀንሕ ማለት እዩ። ብኡ ገይረ ተጠቂመ ዘለኹ ኣብኡ እየ ጠልጠል ኣቢለየ ኣነ እኮ። ንስኻትኩን ከዓ ከምዚኣ ጌርክን መስቀሊ ክጥዕመክን ምእንታን ኣብ ደገ ከዓ ፅቡቕ ቦታ ከዓ ጨርቂ ክድን ኣቢልኩም ዝኾነ ሃመማ ከዓ ይዓልቦ ጨው ስለ ዘለዎ እኳ ብዙሕ ሃመማ ኣይዓልቦን እዩ። ሓጋይ ስለ ዝኾነ ሃመማ ብዙሕ ስለ ዘለዎ እየ ከምኡ ዝብለክን ዘለኹ ዘለክን ጨርቂ ጌርክን ክትጥቀማ ትኽእላ ኢኽን። بخال مدف كساب نراخب سلام قني.